زي خبركم انتخطة التناقل اي تحس تعلى توزيرا سبورت حامس كلت مسكر حيزنا تمر يسمع لنا متكتالكم بأخورة مقدم أرسنال نبه غراين غانتاتون بزي كدو تسقوتا أب عصوميرا أنصار برينتفورد زكاريوتا محزنتا وقت ماربعة بادو خمس تعوتا تلو مزقلسات دقفتا مستي أما فت قت مبريمير ليك بزاقانتا كلت بادو سسعرو بمتحاز بدمر كلت أغري أربعة بغلتا تعويتنا نكو حقو سنة كبلو اللاقيتون ببارو نطبي أما بالعسرة ترتا بريمير ليك تسريع زل أرسنال نمحزنتا وقت أما أكفي حات عويتا ندقفتا كت مستت كم زي كونت زي تسحتو كوانتوغونة نأسلتان ميكال أرتيتان غانتو انجن نزيسعب صوتهم تسفى زهبون بزح أون تاو نقرات رخيبهم اليوم قلب صوتهم بعبيو أبكرامات بأميركا كتكايدو زنبرا محزنتا وقت زسرزت أرسنال مستي زقات أما لبعي كورونا نتسقوطا أبترز فيتنس ريبا نبريمير ليك جمروس لزي كالتيا أبتاريخا كابل زغف ومجمار عمت وردرات آر أي بهال أبتسقوطا ميكال أرتيتا نتوم سينير تسقوط كي ترفيو أتسقويتوم سيدريك سوارس كلتا شوتات بمزقاب دما اتمسات تسقوطاي زاقت أم كوينوم برينتفورد ግን ዳርጋ በካልኤት ጋንታ ማለት መንሰያ ተጻውት ያገጥማቶም ምክንያቱ 15 ተካብ ቀዳሚት ጋንታ ናብ ሀገራዊ ጾታ ስለዘምርሁም አርሰናል ነዙ ጽይት አብ ትዊተር ምዝርጋhto ደገፍታን ደገፍት ብሬንትፎርድን በሐደ ኩዋዘይን ከለው ስለዚ ድክሪት እግሪ 4 በግልተ ተዓዊትና ማለት ዲው ሐደ ደጋፍ አርሰናል ዘሐተቶይ ደጋፊ ብሬንትፎርድ ማ ሶሪ አርሰናል ዘሐሰብ ከይመስለኩም ክብል ካፕቲ ረጊጾ መዘሎ ደረጃ ዝገላግሎም ዘይ መኻኒ ዘክሮም መቸስ ጽቡቅ ካብ ከይህሉ ብንኡስ መጠን እንተለውን መን ይጸልኦ ዝበለ ደጋፍ አርሰናል ከዓ ነዚ ምስማዕውን ናይ መን ኮይኑን ምባል እዮም እቲ ካልእ ጊንጢ ርእቶ ድማ ኣብ ክፉት ማዕፆ ክልተ ባሮ ተረጊፅካ ኣብ ዕፁ ማዕፆ ኣርባዕተ ባሮ ተዓዊተ ምባል ጣቋ የብሉን ዝብል ደጋፍ አርሰናል ዘስፈረውን ይርከቦም ኣብዚ ፀወታ ንኣርሰናል ዝዓበየ ረብሓ ዝነበረ ኣርባዕተ ባዶ ምዕዋታ ዘይኮነ ኣብ ዳሕርዋይ መስመር ምክልኻላ ጋብርኤል ማጋላሃሰ ሓዊኡ ምፅዋቱን ቤን ዋይት ከዓ ካብ ሕማም ኮረና ምምላሱን እዮም ኣብ ዝስዕብ ፀወታ እዞም ክልተ ተኸላኸልቲ ነቲ ድሮ ትሽዓተ ሸወታት ተዓዲ ዘሎ ዳሕርዋይ መስመር ዝህቦ ረብሓ ቀሊል ኣይመስለን ኣርሰናል ዘይሸጠቶ ብመገዲ ማሕበራዊ መራኸቢታት ኣዲሙ ተቐፂዑ ዝቐነየ መንእሰይ ሜትላን ናይልስ እውን ኣብቲ ዝብህጎ ማእከል ሜዳ ተሰሊፉ ምፅዋቱ ድሮ ምስ ኣሰልጣኒ ሚካኤል ኣርቴታ ሽግራቱ ፈቲሑ ነዚ ዓመት ድሉ ምህላው ነቲ ዝቐነየ ሕማቕ ዜና ዝኣልዮም ኣሮን ራምዝዳለ ንካልኣይ ግዜ ሸቶ ከይተመዝገቦ ምውፅኡ ከም ኣርእስቲ እኳ ተተላዕለ ምስ ካልአይቲ ጋንታ ብሬንትፎርድ ሸቶ ስለዘይተመዝገቦ ኢልካ ምግላፅ ግን ጣቋቡሉን ንግዜ ምፅባይ ጥራዩ ኣብዚ ፀወታ ክልተ ሸወታት ዘመዝገበ ሰድሪክ ሶዋርስ ምስ ምምፃእ ጃፓናዊ ታኪሂሮ ክሳብ 8 መስከረም ምስ ጋሩ ናብ ዘይተዓፅወ ናይ ቱርክ ሊግ ክሰጋገር እናተባህለ ከምዚ ዓይነት ብቕዓት ምርኣዩ ንኣርሰናልን ኣርቴታን ሓሳቦም ዝቕይሮም ይመስል ካብ ዜና ኣርሰናል ከይተኣለና ግን እቲ ሕማቕ ዜና መካይታ ኮይኑ ግዲ ክታበት ቫይረስ ኮሮና ምእባዩ ዝግለጽ ስዊዘርላንዳዊ ኣካፋልያ ግራንቻካ ብኮሮና ምትሓዙ መዛረቢ ኣርእስቲ ኮይኑ ውዒሉሎም ብቀይሕ ካር ተባሪሩ ካብ ዝስዕብ ፀወትኣ ቅውፅዑ ምዃኑን እቲ ክሳራ ንሃገራዊት ጋንታ ስዊዘርላንድ ክሳብ ዝኾነን ግን ደገፍቲ ኣርሰናል ሕራ ይኮነ ዝበልዎ ውሕዳት ኣይኮኑን ብፍላይ ከዓ ክታበት ኣብዩ ዝብሉ ዜናታት ምስናዩ ፌደሬሽን ኩዕሶ እግሪ ስዊዘርላንድ ግራንቻካ ንሳልሳይ ክታበት ኮሮና ምውሳድ ምእባዩን ኣብዚ ግዜ በቲ ቫይረስ ተታሒዙ ተወ ሺቡ ስለ ዘሎ ረቡዕ ካብ ዘካይድዎ ናይ መጻረዪ ግጥም ዋንጫ ዓለም ኣንጻር ግሪክ ከም ዝተኣለየ ኣብ ዘፍለጦ እዩ ቻካ በዚ ቫይረስ ከም ዝተታሓዘ ዘነጸረ ግራን ቻካ ከም ብዙሓት ስዊዘርላንዳውያን ነዚ ክታበት ምውሳድ ከኣቢ መሰሉ እዩ ዝበለት ፌደሬሽን ምስ በዓልቲ ቤቱ ዝወሰድዎ ውሳኔ ምዃኑ ድማ ማዕከናት ዜና ተሃገር ነቲ ሓበሬታ ወሲኸን ኣሎም ማንቸስተር ዩናይትድ እውን ኣብ ዕፁው ማዕፆ ኣንጻር ስቶክ ሲቲ ምሕዝነታዊ ፀወታ ኣካይዳ ምስ ክዕት ተናቢቡ ዘሎ እንግሊዛዊ ማሰን ግሪንውድ ሕጂ እውን ሸቶ መዝጊቦም እዚ ይኹን እምበር እቲ ኣብ ኦልትራፎርድ ዝተኻየደ ፀወታ ብዓወት ስቶክ ሲቲ 4-3 ምዝዛሙ ካብ ስዕረታ የገላግላን ማሰን ግሪንውድ ኣብ 3 መኽፈቲ ፀወታት ፕሪምየር ሊግ ሸቶታት ኣመዝጊቡ እናሃለወ ብጋረት ሳውዝጌት ኣባል ሃገራዊት ጋንታ እንግሊዝ ኮይኑ ዘይምምራፁ ኣገራሚ ኮይኑሎም ኣብዘን 3 መኽፈቲ ግጥማት ድሕሪ ዘርኣዮ ኣደናቂ ብቕዓት ካብቶም ንሽልማት ብሉፅ ተፃዋታይ ፕሪምየር ሊግ ወርሒ ነሓሰ ዝተሓርዩን ኮይኑ እዩ ወዲ 34 ዓመት ኤዲሰን ካቫን እውን ድሕርቲ ብምክንያት ደቡብ ኣሜሪካ ኣብ ቀይሕ መስመር ለብዒ ኮሮና ብምእታዋ ናብቲ ኣህጉር ተጓዒዙ ኣብ መጻረዪ ግጥም ክካፈል ድሕሪ ዘይምኽኣሉ ኣብዚ ምሕዝነታዊ ፀወታ ኣብ ጎኒ ግሪንውድ ምስላፉ ይግለጽ ኣሰልጣኒ
ኦሌግናር ሶልሻር ምክንያቱ ብዘይተገልፀ ኣብ ፀወታ ስለዘይተረኽበ ካብ ተሓጋገዝቱ ማይክ ፌላን እዩ ቀዳማይ ኣሰልጣን ኮይኑ ንዩናይትድ መሪሕዋ ትብል ማዕከን ዜና መን ካብ ዜና ማንቸስተር ዩናይትድ ከይረሓቕና ኣብ መወዳእታ መዓልቲ መስርሕ ምስስጋር ተፃወቲ ሙሉእ ብምሉእ ዋንነታት ከም ዝገበረቶ ንዝገለፀቶ ሓሙሽተ ግዜ ብርእሲ ተፃወቲ ዓለም ፖርቹጋላዊ ክርስቲያኖ ሮናልዶ ካብቲ ዝሓሰበቶ ኣቐዲማ ኣብ ልምምዳግ ክፀምዶ ዘኽእላ ዕድል ከም ዝተኸፍተላ ይግለጽ ኣሎ። ሮናልዶ ኣንጻር ሪፐብሊክ ኣየርላንድ ንሃገራዊት ጋንቱ 2-1 ክትዕወትን 2 ሸወታት ኣመዝጊቡ ንክብረ ወሰን ብሉፅ ኣመዝጋቢ ሃገራዊ ፀወታት ካብ ዓሊዳይ ኣብ ዝተረከበሉ ግጥም ነታ ኣብ 96 ደቕ ዘመዝገባ ሸቶ ማሊኡ ብምውፃእ ምፀንበላ ብጫ ካርድ ስለ ዝተራእዮ ካብ ዝቕፅል ናይ መጻረዪ ግጥም ኣብ ኣዘርባጃን ቅፁዕ እዩ። ኣሰልጣን ሃገራዊት ጋንታ ፖርቹጋል ፈርናንዶ ሳንቶስ ነዚ ወዲ 36 ዓመታት ከዓዩ ቀዳም ምስ ቀጠር ካብ ዘካይድዎም ሕዝነታዊ ግጥም ንዕረፍቲ ከኣልዮ ስለ ዝወሰነ ሮናልዶ ብኣግኡ ካብ ሃገራዊት ጋንቱኡ ተሰናቢቱ ኣብ ሓዳስ ክለቡ ማንቸስተር ዩናይትድ ንዝያዳ ልምምድ ግዜ ረኺቡ ኣንጻር ኒውካስል ድልው ዝኾነሉ ባይታ ተጣጢሒሉ ትብል ደይል ሜይል። ኣብቲ ድሕሪ 11 ዓመታት ንፈለማ ግዜ ማልያ ማንቸስተር ዩናይትድ ለቢሱ ከካይዳት ትፅቢ ዝግበረሉ ዘሎ ኣንጻር ኒውካስል ድማ ትኬታት ኣብ ጸሊም ዕዳጋ ዋጋታቱ ኣመና ንሂሩ ከም ዘሎ ዝረኣየት ማንቸስተር ዩናይትድ ደገፍቲ ነዚ ትኬታት ከይዕድጉ ትላበላ። ኣብ ቀዳሞት ወናብር ኦልትራፎርድ ኮይንካ ኣብ እትዕዘበሉ ስፍራ ኮይኖም ንቀዳማይ ፀወታ ሮናልዶ ክርእዩ ዝደልዩ ትኬቲ ቀዳም 11 መስከረም ዝካየድ ግጥም ዘይነበሮም ክሳብ 2500 ፓውንድ ክኸፍሉ ይሕተቱ ከም ዘለው ዘ ታይምስ ኣፍሊጣ። ኣብቲ ኖርማል ወናብር ንዘሎ ስፍራ ድማ ክሳብ 700 ፓውንድ ይሕተታሎ ትብል እዛ ጋዜጣ። ሓንቲ ካብ ደገፍቲ ትኬታት ገዚኣ ትሸይጥ ናይ ኦንላይን ማዕከን ኣብ ገጻታ ስፊራቶ ከም ዘላ ዝኾነ ትኬት ዘይሓዘ ንምምፃእ ሮናልዶ ክርኢ ዝደሊ ክዕድግ ምዝደሊላ ኣቕሪባቶ ዘላ ዋጋታት ኣብ ላዕለዋይ ስፍራታት ስቴድዮም ምዃኑ እዩ። ካብ 650 ፓውንድ ንላዕሊ ዝኸይድ ምዃንያ ተርኢ ወሃብ ቃል ቤት ፅሕፈት መሸጣ ትኬት ዛ ክለብ ንጋዜጣ ዘ ታይምስ ኣብ ዝሃቦ ሓበሬታ ዝኾነ ደጋፊ ኣብ ከምዚ ዓይነት ዕዳጋታት ከይፅመድ ዘይሕጋዊ ስራሕ ኢሎም። ንሓሙሽተ ግዜ ዕውት ባሎንዶር ሮናልዶ ንምቕባል ግን ነዚ ማዕዳ ፀማም እዝኒ ብምሃብ ኣብ ምዕዳጉ ብናህሪ ይዋስኡ ከም ዘለው ይግለጽ። ካብ ዓበይትን ወሰንትን ተፃወቲ ላሊጋን ኣትሌቲኮ ማድሪድን እዩ። ንለውጢ ህይወት ካብታ ሻምፒዮን ላሊጋ ኣትሌቲኮ ክወፅእ ኣብ ዝተበገሰሉ ምስ ግሬዝማን ተቃይራ ናብ ባርሴሎና ክትልእኮ ዘካየዶ ተፈተነ ይሰለጠን። ኣብ መወዳእታ መዓልቲ መስርሕ ምስስጋር ተፃወቲ ግን ናብ ቸልሲ ተፀንቢሮም ሳውል ኒጌዝ። በታ ናይ መወዳእታ መዓልቲ ብርክ ዝበሉ ተፃወቲ ካብን ናብን ስለ ዝጓዓዓዙ ብዙሕ ስሙ ተላዒሉ ኣይተዘርበሉን ክኸውን ይኽእል እዮም። ኩሉ በቦት ምስ ሓዘ ግን ምንፃ ሳውል ኒጌዝ ኣብ ቸልሲ ክፈጥሮ ዝኽእል ሓይሊ ክዝተየሉ ተጀሚሩስ ማዕረቲ ንሉካኩ ኣብ ቀዳማይ መስመር ወሲኻ ተርኒዓቶ ዘላ ማእከል ሜዳ እውን በዚ ቁፅሪ 17 ማልያ ዝሃበቶ በሊሕ ኣካፋሊ ሓይሉ ክብርኽ ምዃኑ ኩሉ ዝሰማማዐሉ ሓቂ ኮይኑሎ። 11:57 ምሸት መስርሕ ምስስጋር ክዕፆ 3 ደቕ ምስ ተረፎ ቸልሲ ነታ ኣትሌቲኮ ማድሪድ ትደልያ ዝነበረት ዝመፅእ ዓመት ብ34 ሚልዮን ፓውንድ ከተሰጋግሮ ትብል ጠለብ ስለ ዝፈረመትላ ማንካ 3 ደቕ ካብ ምፍሻል ተገላጊልዩ ናብ እንግሊዝ ኣምሪሖም። ቅድሚ ሕጂ ኤድን ሃዛርድን መሓመድ ሰላሕን ክልቲኦም ብሉፃት ተፃወቲ ፕሪምየር ሊግ ዝተፀውዑ ዝለብስዋ ዝነበሩ ቁፅሪ 17 ማልያ ተገዚሙ ድሮ ቀዳማይ ልምምዶ ዘካየደ እዩ። ሳላሕ ብርግፅ ማልያ ቸልሲ ለቢሱ ይኮነን ብሉፅ ተፃወቲ ኣይኮይኖም። ምስ ሚድያ ቸልሲ ኣብ ዘካየዶ ቀዳማይ ቃለመ ጠየቅ ሳውል ኒጌዝ ኣብ ፕሪምየር ሊግ ናይ ምፅዋት ክቱር ህርፋን ከም ዝነበረ እዩ ኣዘንቲዮም። ኣብ ኣትሌቲኮ 15 ዓመታት የገይረ ገዛያ መወዳእትኡ ግን ብቸልሲ ፃውዒት ምስ መፀኒ ክሰጉሮ ይከኣልኩን መወዳእታ መዓልቲ ምስ ጋር ፅልልቲ እያ እንሆ ድማ ናብዚ ኣምፅያትኒ ካብ ግዜ ቁልዕነተይ ክልተ ዕላማታት ነረናኒ ኣብ ኣትሌቲኮ ማድሪድ ምድማቕን ኣብ ፕሪምየር ሊግ ምፅዋትን። ኣብ ፕሪምየር ሊግ ምፅዋት ጥራይ ዘይኮነ ንባህልን ቋንቋን ዝሃገር እውን ምርዓም ዝበለ ሳውል ረኺብዎ ንዘሎ ዝምነዮ ዝነበረ ዕድል ብዝግባእ ክጥቀመሉ ኣብ ፃዕሩ ዝምርኮ ኮስ ምዃኑ ይገልጽ። ብዘይካ ዝሳውል ደቂ ሃገሩን ቋንቁኡ ዝዛረቡን ኣብታ ጋንታ ምህላዎም ነቲ ሓድሽ ህይወት ኣብ ምልማድ ንቅድሚት ክደፍቆ ምዃኖም እዩ ዝሕብር። ኣገዳሲ እዩ። ኣዝቢልኩታ ኣሎንሶን ኬፓን ኣለው። ብፍላይ ኬፓ ኣብ መንእስያት ሃገራዊት ጋንታ ስጳኛ ትሒዝና ብሓደ ኣብ ንፃወተሉ ዝነበርና መደቅስተ እዩ ነይሩ። እቲ ዝዓበየ ብድሆ ዝኾነኒ ቋንቋ እዩ። ነዚ ብዝቐልጠፈ መሊኸ ምስ መፃወተይ ኣምርዳ ብዘይፀገም ንክፃወት ክሕግዘኒ ክሰርሓሉ እየ ምስ በለ ኣብ ኣትሌቲኮ ማድሪድ ምስትሪፐር ብቋንቋ እንግሊሽ ክዛረብ ይፍትን ነይረ። ንቃለ መጠየቅ ዝበቅዕ ግን ኣይኮነን ኢሎም። እዚ ኣካፋሊ ቅድሚ ካብ ኣትሌቲኮ ማድሪድ ምውፁ ምስ ኣሰልጣኒ ዲየጎ ሲሞነ ብዘፃውቶ ዝነበረ ቦታ ተባኣይሱ ምንባሩ ምስ ውሩይ ዩቲበር
ኢባይ ሊላኖስ ኣብ ዘካየዱ ቃለ መጠይቕ ኣተንቢዩ ነይሮም። ኣብቲ ቃለ መጠይቕ ብመጀመርያ ኣብዚ ደረጃ ክበፅሕ ተራሲሞነ እቲ ዝዓበየ እዩ። ብጋንታ ሓሲቡ ኣብ ዝሓለፈ 2-3 ዓመታት ኣብ 3 ቦታታት ከፃውተኒ ፀኒሖም። ኣነ ድማ ካብቲ እንኮ ዝፈልጦን ጥዒሙኒ ዝነበረን ሂወት ኣትለቲኮ እልይለ ካልእ ዓለም ክፍትን መሪፀ ቸልሲ ኣብ ቦታይ ከተፃወተኒ ምዃና ቃል ኣትያትለይ ኣላ። እንታይ ክስዕብዩ ምስ ግዜ ንሪኦ ይኸውን ይብል። ምስ ማቴዎ ኮቫችች፣ ጆርጂኒዮ፣ ካንተን ማውንትን ተቃሊሱ ቦታ ክሕዝ እንተኮይኑ ብቕዓቱ ኣበይ ክወፅእ ከም ዘለዎ ከይሰሓተ ተዘይፈሪሙ ነቲ ኮምፎርት ዘን ኢሉ ዝገለጾ ዝመለኾን ዝፈልጦን ሂወት ኣትሌቲኮ ማድሪድ ዘናፍቆ ክኸውን እዮም። መበል 18 መድረኽ ቮልታ እስጳኛ ብሓድሕድ ዝተጋጨው ድሌታት ተቀዳድምቲ ኣብ እምባታት ኣልቱ ዴል ጋልሞርቶኒ መሳጢ ፀወታ ተራእይዎ ብዓወት ተቀዳዳማይ ሞቪስታር ኮሎምቢያዊ ኣንኸል ሚጉል ሎፔስ ተዛዚሞም። ንክለብ ሞቪስታር ቀዳመይቲ ናይ መድረኽ ዓወት ግራንድ ቱር እዚ ዓመት ክፅምብል ዘኽኣላ ሎፔዝ ካብ ሕንፃፅ ቅድሚ 4 ኪሎ ሜትር ኣቢሉ ብዝፈፀሞ መጥቃዕትዩ ንለባሲ ቀያሕ ማልያ ሮግሊች ክልተ ምስኡ ዝሰዓቡ ኤንሪክ ማስን ኢጋን በርናርን 14 ካልኢታት በሊፁ ሕንፃፅ ረጊፆም። ሮግሊች እውን ንበርናርን ማስን ኣብ መወዳእታ 100 ሜትሮ መጥቃዕቲ ፈፂሙሎምን ናይ 6-8 ካልኢት ፍልልይ ሂብዎም ድማ ካልኣይ ተርታ ሒዞም። ቮልታ እስጳኛ 2021 ክዛዘም 3 መድረኻት ጥራይ ዝተርፎ ኮይኑ ዓሚ ተዓዋቲ ዝውድድር ዝነበረ ፕሪሞዝ ሮግሊች ብ73 ሰዓት 24-25 ካልኢት መሪሕነት ሒዙ ክብሩ ክዕቅብ ዳርጋ ኣብ ኣፍ ደገ ሎ ክበሃል ይካል። እስጳኛዊ ኤንሪክ ማስ ብ2:30 ካልኢትን ኮሎምቢያዊ ሚጉል ሎፔስ 2:53 ካልኢትን ተበሊፆም ክልቲኦም ካብ ክለብ ሙቪስታር ይስዕብዎም። ዓርቢ ተካየድ መበል 19 መድረኽ ማእከላይ ዓቐብ ትወፅእ ኮይና ኣብ ግዜ ከቢድ ፍልልይ ክትከስድ ትፅቢት የለን። ቀዳም ግን ከቢድ ጎቦታት ድሕሪ ምውፃእ መበል 21 መድረኽ ድማ ከም ልሙድ ኣብ ከተማ ትካያድ ቸርኪቶ ዘይኮነት 33.8 ኪሎ ሜትር ትሽፍን ናይ ውልቂ ግዜ ውድድር ስለ ዝኾነት ሮግሊች ምስ ዘለዎ ኮንዲሽን ድኣ ክዕወት ይትብሎ እምበር ከበድቲ መድረኻት ሲ ኣብ ቅድሚ ተቀዳድምቲ ኮፍ ኢለን ኣለዋ። ዝኽበርኩም ተኸታተልትና ትሕዝቶ ናብዚ ይፍፀም። ኣብ ቀጻሊ ይራኽበና። ሰሰናይ